ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ሓደ ላዕለዋይ በዓል መዚ ኢትዮጵያ ግብፂ ዕጡቓት ኢትዮጵያ ትሕግዝ ኣላ ኢሉ ምኽሳሱ፣ ሱዳን ኣምባሳደር ኢትዮጵያ ምዕጋታ፣ ኢትዮጵያ ኣብ ልዕሊ ሱዳን መጥቃዕቲ ምኽፋታ፣ ብሪጣንያ ጽርግያ ኤርትራን ኢትዮጵያን ምምዋላ ዝቐረበላ ክስን ካልእን ዝድህስስ ዜናታት ሒዘልኩም መፂአ ኣለኹ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብዚ እዋን ሃገረ ኢትዮጵያ በቲ ኣብ ውሽጣ ዘሎ ውግእ ከምኡ ድማ ዝተፈላለየ ዘይምርግጋእ ኣብ ኣስጋኢ ኩነታት ኣብ እትርከበሉ ግዜ፣ ሓደ ሽሙ ክጥቀስ ዘይደለየ ኣብ ሚኒስትሪ ወጻኢ ጉዳያት ኢትዮጵያ ላዕለዋይ ሓላፊ ዝኾነ በዓል መዚ፣ ግብፂ ኢትዮጵያ ሕንፍሽፍሽ ክኣትዋ ትጽዕር ከም ዘላ ንሓንቲ ኣናዶሎ ኣጀንሲ እትበሃል ማዕከን ዜና ሓቢሩ። ንሱ ኣብቲ ነታ ማዕከን ዝሃቦ መግለጺኡ፣ ግብፂ ኢትዮጵያ ንምድኻም ኣንጻር ሰላም ዝሰርሑ ወገናት ትሕግዝ፣ ከምኡ ድማ ጎረባብቲ ሃገራት ኣንጻርና ክለዓላ ተናህር እያ ዘላ። ኣብዚ እዋን ከኣ ግብፂ ንኢትዮጵያ ጥራይ ዘይኮነት ንዞባ ቀርኒ ኣፍሪቃ እውን ሕንፍሽፍሽ ክተእትወሉ ጻዕርታት ይሕይል እያ ዘላ ድሕሪ ምባል፣ እቲ ናይ ኢትዮጵያ በዓል ስልጣን ኣብ ዘረብኡ ወሲኹ፣ ንዝሓለፉ 50 ዓመታት ግብፂ ነቲ ፈለግ ኒል ዘለዎ ብልጫታት ኣብ ጥቕሚ ከይነውዕል ፋይናንሳዊ፣ ወተሃደራዊ ከምኡ ድማ ዲፕሎማስያዊ ሓገዛት እያ ንዝተፈላለዩ ናይ ኢትዮጵያ ዕጡቓት ከምኡ ድማ ዘይዕጡቓት ጉጅለታት ክትህብ ዝጸንሐት። እዚ ኸኣ እቲ ሕጂ ዘሎ መሪሕነት ኢትዮጵያ ኣብቲ ዝገብሮ ዘሎ ለውጥታት ፍሽለት ኣጋጢምዎ ስርዓት ምቕያር ወይ ድማ ፍሽልቲ ሃገር ንምፍጣር እያ ሰሪሓ። ነቶም ኣብ ክልል ቤንሻንጉል ጉሙዝ ዝርከቡ ዕጡቓት ከኣ ግብፂ ትሕግዞም ከም ዘላ ርጡብ ዝኾነ ስለያዊ ሓበሬታ ከም ዘለዎ፣ ናይ ግብፂ ናይ ጸጥታ ተወከልቲ ከኣ ምስ መራሕትቶም ኣብ ክልል ቤንሻንጉል ዝንቀሳቐሱ ዕጡቓት ርክብ ከም ዝፈጠሩ ስለያዊ ርጡብ ሓበሬታ ኣለና ድሕሪ ምባል፣ ኣብ ሶማል እውን ቦታ ክህልዋ ምእንቲ ወተሃደራዊ ሓገዝ ቀሪባ መንጸግቲ ስለ ዘጋጠመ ኣብ ሶማሊላንድ ኸይዳ ኣብኡ ወተሃደራዊ መዓስከር ክትከፍት ሓቲታ። በዚ ኸኣ ኣብዚ ዞባ ብፍላይ ድማ ኣብ ኢትዮጵያ ሕንፍሽፍሽ ክፍጠር ትጽዕር ኣላ ብምባል እዩ ግብፂ ኣብዚ እዋን ኣብ ክልል ቤንሻንጉል ጉሙዝ ዝንቀሳቐሱ ዕጡቓት ትሕግዝ ከም ዘላ እዩ እዚ በዓል ስልጣን ናይ ሚኒስትሪ ወጻኢ ጉዳያት ኢትዮጵያ ዝገለጸ። ኣብ ዞባ ቀርኒ ኣፍሪቃ መዳውብቲ ዝኾነ ሃገራት ሱዳንን ኢትዮጵያን ኣብዚ እዋን ብሰንኪ እቲ ኣብ ዶበን ዘሎ ዘይምስምማዕ ክሳብ ግርጭት በጺሐናሉ ኣብ ዘለዋ ግዜ፣ ሱዳን ንኣምባሳደር ኢትዮጵያ ኣብ ሃገራ ከም ዝዓገተት ተገሊጹ። እቲ ንኢትዮጵያ ወኪሉ ኣብ ርእሰ ከተማ ሱዳን ካርቱም ከም ኣምባሳደር ኮይኑ ኣብ መስርሕ ዝርከብ በዓል ስልጣን፣ ክሳብ ሕጂ ምስጢሩ ብዘይተፈልጠ ምኽንያት ካብ ሱዳን ናብ ሃገሩ ኢትዮጵያ ብናይ መሬት መጓዓዝያ ገይሩ ክኣቱ ኣብ ዝፈተነሉ ግዜ፣ ብመንግስቲ ሱዳን ተዓጊቱ ናብ ካርቱም ከም ዝምለስ ከም ዝተገብረ ተሓቢሩ። እዚ ክሳብ ሕጂ ንምንታይ ብመሬት ገይሩ ናብ ሃገሩ ክኣቱ ፈቲኑ ዘይተፈልጠ ዘሎ ኣምባሳደር፣ ብሰብ መዚ ሱዳን ብመንገዲ መሬት ናብ ኢትዮጵያ ኣይትኸይድን ኢኻ ተባሂሉ ተዓጊቱ ናብ ካርቱም ድሕሪ ምምላሱ፣ ብነፋሪት ገይሩ ናብ ኣዲስ ኣበባ ገይሩ ከም ዝኸደ እዩ ተገሊጹ ዘሎ። ክሳብ ሕጂ ኸኣ እቲ ኣምባሳደር ብምንታይ ምኽንያት እዩ ብናይ መሬት መንገዲ ናብ ሃገሩ ክምለስ ሓሲቡ ዕላዊ ዝኾነ መልሲ ኣይወሃብ እምበር፣ ገለ ጸብጻባት ከም ዝሕብርዎ ዘለዉ ግና እቲ ጉዳይ ምስቲ ኣብ መንጎ ሃገሩ ኢትዮጵያን ሱዳንን ዘሎ ግጭት ርክብ ክህልዎ ከም ዝኽእል እዮም ዝሕብሩ። እዚ ከምዚ ኢሉ እንከሎ ድማ ሎሚ ለይቲ ኣብ ዝተዘርግሐ ዜና፣ ማዕከን ዜና ኣል ዓረብያ ከም ዝገለጸቶ፣ ሰራዊት ኢትዮጵያ ኣብ ልዕሊ ሰራዊት ሱዳን መጥቃዕቲ ከቢድ ብረት ድሕሪ ምግባሩ፣ ብወገን ሱዳን እውን ከም ግብረ መልሲ ናይ ከቢድ ብረት መጥቃዕቲ ከም ዝተገብረ ገሊጻ። እታ ማዕከን ወሲኻ፣ እቲ ናይ ኢትዮጵያ መጥቃዕቲ ኣብ ሓደ ኣቡ ጥዩር ዝበሃል ሰራዊት ሱዳን ዘለዎ ቦታታት ከም ዝነበረ ዝገለጸት ኮይና፣ ሓደ ናይ ሱዳን ወተሃደራዊ ምንጪ ኸኣ እቲ መጥቃዕቲ ብሱዳን ግብረ መልሲ ምስ ተዋሃበሉ ከም ዝተቋረጸ፣ ኣብ ሰራዊት ሱዳን ዝወረደ ናይ ሰብ ይኹን ናይ ንብረት ክሳራ ከም ዘየለ ሓቢሩ። ሰራዊት ሱዳን ነቲ ናይ ኢትዮጵያ መጥቃዕቲ ኣብ ዝጥዕሞ ቦታን ግዜን መልሲ ክህበሉ ከም ዝኾነ እዩ ገሊጹ ዘሎ። ኣብ ዓመተ 2018 ኣብ መንጎ ኤርትራን ኢትዮጵያን ውዕል ሰላም ተፈሪሙ ዝብል ጸብጻባት ምስ ተዘርግሐ፣ ብድሕሪኡ ኣብ ኣርእስታት መጺኡ ዝነበረ ዛዕባ እንድሕር ነይሩ፣ ነቲ ኢትዮጵያን ኤርትራን ከራኽብ እዩ ዝተባህለ ናይ መሬት መንገዲ ኮይኑ፣ ነዚ ኸኣ ሕብረት ኢሮጳ ኣብ ወጻኢታቱ ምወላ ከበርክተሉ ምዃኑ ተገሊጹ ብምንባሩ፣ ኣብ ኢሮጳ ክስታት ክለዓል ተራእዩ ነይሩ እዩ። ሕጂ ኸኣ ሓደ ኤሪትሪያ ፎካስ ዝበሃል ንሰብኣዊ መሰላት ተጣባቒ ምዃኑ ዝገልጽ ጉጅለ ካብቶም ከሰስቲ ድሕሪ ምንባሩ፣ ሕጂ ካብ መንግስቲ ብሪጣንያ ዕላዊ መልሲ መጺእዎ ኣሎ። መንግስቲ ብሪጣንያ ኣብቲ መልሱ፣ ሃገሩ ኣብቲ ብሕብረት ኢሮጳ ነቲ ጽርግያ ክስራሕ ዝወሃብ ዝነበረ ምወላ ክሳብ ዕለት 31 ወርሒ 12 2020 ውዕል ከም ዝጸንሓ፣ ካብታ ዕለት ማለት ካብ ዕለት 31 ወርሒ 12 2020 ንደሓር ግና ነቲ ጽርግያ ዝኸውን ገንዘብ ምሃብ ከም ዘቋረጸት፣ ንመወዳእታ ግዜ ኸኣ ነዚ ጽርግያ ንምስራሕ ገንዘብ ዝሃበተሉ ዕለት ዝሓለፈ ዓመተ 2020 ወርሒ 7 ከም ዝነበረ እዩ ነቲ መንግስቲ ክሲ መስሪትሉ ዝጸንሐ ኤሪትሪያ ፎካስ ዝበሃል ጉጅለ ብመንገዲ ነቲ ጉዳይ ዝከታተል ዝነበረ ዶንካን ሉዊስ ዝበሃል ተጣባቂ ኣካል ሓቢሩ ዘሎ። ከም ዝፍለጥ እዚ ኤሪትሪያ ፎካስ ዝበሃል ጉጅለ እቲ ኣብ መንጎ ኢትዮጵያን ኤርትራን ዝስራሕ መንገዲ ብኣባላት ሃገራዊ ኣገልግሎት ብናጻን ጉድድን ጉልበት እዩ ዝስራሕ፣ እዚ ኸኣ ሰብኣዊ መሰላት ይጥሕስ እዩ ብምባል ንመንግስቲ ብሪጣንያ ሓገዙ ከቋርጽ ዝሓትት ክሲ መስሪትሉ እዩ ጸኒሑ። ድሕሪ እዚ ብሪጣንያ ምሕጋዛ ከም ዘቋረጸት ዝገልጽ መልሲ ናይ መንግስቲ እታ ሃገር ከኣ እዚ ኤርትሪያ ፎካስ ዝበሃል ጉጅለ ብሕጂ እውን ብሪጣንያ ብናጻ ጉልበት ኣብ ዝስራሕ ፕሮጀክትታት ገንዘባዊ ሓገዝ ከይትገብር ክከታተል ከም ዝኾነ እዩ ገሊጹ ዘሎ። ኣብ ዓለም ቁጽሪ 1 ኣሰጋጋሪ ዘይሕጋዊ ዕጸ ፋርስ ተባሂሉ ክግለጽ ዝጸንሐ ተደላይ ካናዳዊ ኣብ ኣምስተርዳም ኣብ ትሕቲ ቀይዲ ከም ዝኣተወ ተገሊጹ። እዚ ብመንግስቲ ኣውስትራልያ ኣብ ትሕቲ ቀይዲ ክኣቱ ትእዛዝ ዝወጻሉ ቲሲ ቺሎብ ተባሂሉ ዝጽዋዕ ዕጸ ፋርስ ብምዝውዋር ዝፍለጥ ተወላዲ ቻይና ዝኾነ ውልቀ ሰብ ኣብዚ እዋን ዜግነቱ ካናዳዊ ኮይኑ ኣብ ውሽጢ ኤስያ ከኣ ዋጋ 70 ቢልዮን ዶላር ዝግመት ዕጸ ፋርስ ዘንቀሳቕስ መርበብ ከም ዘለዎ እዩ ክግለጽ ጸኒሑ። ኣብ ዓለም ተደለይቲ ካብ ዝኾኑ ውልቀ ሰባት ሓደ ዝነበረ እዚ ውልቀ ሰብ ኣብ ኣምስተርዳም መዓርፎ ነፈርቲ ስኺፎል ኣብ ትሕቲ ቀይዲ ዝኣተወ ኮይኑ፣ ኣውስትራልያ ከኣ እቲ ውልቀ ሰብ ተመሓላሊፉ ክወሃባን መስርሕ ፍርዱ ከኣ ኣብ ኣውስትራልያ ክካየድን ከም እትደሊ እያ ገሊጻ። ከም መግለጺ ፈደራላዊ ፖሊስ ኣውስትራልያ እንድሕር ኮይኑ፣ ናብቲ ሃገር ካብ ዝኣቱ ዘይሕጋዊ ዕጸ ፋርስ እቲ 70 ሚእታዊት በዚ ቲሲቺ ዝበሃል ካናዳዊ ዝውነን ናይ ዕጸ ፋርስ መርበብ ገይሩ ከም ዝኣቱ እዩ ዝገልጽ። ነዚ ብዙሓት ምስ ሜክሲካዊ ኤል ቻፖ ዘመሳሰልዎ ወዲ 56 ዓመት ሸቃጢ ዘይሕጋዊ ዕጸ ፋርስ ብፖሊስ ኣውስትራልያ ንልዕሊ 10 ዓመታት ክህደን ዝጸንሐ ኮይኑ፣ ኣብ ሆላንድ ድማ ካብ ቅድሚ 2 ዓመታት ጀሚሩ እዩ ብመንገዲ ኢንተርፖል ናይ ማእሰርቲ ትእዛዝ ወጺሉ ዝጸንሐ። እዚ ውልቀ ሰብ ኣብ ዝሓለፈ ቀረባ ዓመታት ኣብ ማካው፣ ሆንግ ኮንግን ታይዋንን ይነብር ዝነበረ ኮይኑ፣ ኣብ 90ታት ከኣ ኣብ ኣሜሪካ ዘይሕጋዊ ዕጸ ፋርስ ብምዝውዋር ክሲ ተመስሪትዎ ን9 ዓመታት ተኣሲሩ እዩ ዝፈልጥ። ኣካያዲ ስራሕ ፋብሪካ ነፈርቲ ቦይንግ 737 ነበር ኤድ ፒየርሰን ኣብ ውሕስነት እታ ካብ በረራ ተኣጊዳ ዝጸንሐት 737 ማክስ ዝዓይነታ ነፋሪት መጓዓዝያ ዘለዎ ስግኣት ገሊጹ። እታ ዓይነት ነፋሪት ክልተ ግዜ ብዘጋጠመ ሓደጋ ምውዳቕ ምኽንያት ሞት 346 ሰባት ብምዃና ካብ በረራ ካብ እትእገድ ዳርጋ ካልኣይ ዓመታ ጌራ ዘላ ኮይና፣ ኣብዚ እዋን ከኣ ኣብ ሰሜን ኣሜሪካን ብራዚልን ናብ በረራ ክትምለስ ክውሰን እንከሎ፣ ኣብ ኤውሮጳ ድማ ኣብዚ ሰሙን ዳግማይ ናብ በረራ ናይ ምምላስ ፍቓድ ክወሃባ ትጽቢት እዩ ዝግበር። እንተኾነ እዚ ኤድ ፒየርሰን ዝተባህለ ናይ ቅድም በዓል መዚ እታ ነፋሪት እትሰርሕ ትካል ቦይንግ፣ እታ ነፋሪት ናብ በረራ ቅድሚ ምምላሳ ፋብሪካ ቦይንግ ኣብታ ነፋሪት ኣገዳሲ ዝኾነ መርመራ ኤሌክትሪካዊ ጉዳያትን ካልእ ኣገዳሲ ጸገማትን መጽናዕቲ ከካይድ እዩ ኣተሓሳሲቡ ዘሎ። ኣብ ኣሜሪካን ኤውሮጳን ዝርከቡ ተቖጻጸርቲ ግን እቲ ዳግመ መርመራ ብዕዉት ኩነታት ከም ዝተኻየደ ብምግላጽ፣ 737 ማክስ ንበረራ ውሕስቲ ከም ዝኾነት እዮም ኣፍሊጦም ዝርከቡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።